ሄይ ማም፣ ኣነ ክልተ ወርሒ ፔረደይ ኣይመፀን፣ ሕክምና ከይደ፣ እሶም ከዓ ጥንሲ ኣለኪ ኢሎምኒ። ብቐዳማይ ሕጂ ኣብዚኣ እዮም 5,000 ተቐፂዖም ኣፎም ዘይከደኑ። ንሳዕስዕባ። እስክትሽም እዝም፣ እስክትሽም እዝም። እወይ! ኣሃ! ጅቡኡ ሙሉእ ተኮይኑ ወዲ ክቡር እዩ። ገባር ጻዕዳ ሓው ተስፋይ። አዲስ አበባና የአስመራ ግንኙነት በነበረበት ሁኔታ እንደቀጠለ ነው ያሉት ቃል አቀባይ አምባሳደር ነቢይ ሚኒስትሪ ጉዳያት ወጻኢ ናይ ኢትዮጵያ ዝገልጽ ዘሎ። ሰላም፣ ከመይ ትኾኑ ጋይስ? ካብ ፊሊ ሎማዓንቲ ካብ ዝተፈላለየ ትሕዝቶ ተመሊስና ኣላ። ናይ ሎማዓንቲ ቪድዮ፣ ናይ ሎማዓንቲ ርእስና ብዝበዝሕ ቪድዮታት ክንዘናጋዕ ኢና። ብገለ ቪድዮታት ከዓ ሓበሬታታት ክንርኢ ኢና። ስለዚ ሳብ መወዳእታ ምሳይ ጽንሑ። ሓደሽቲ ኮንኩም ሳብስክራይብ ኣይትረስዑ። Let's go። ቺፕ ቺፖ ካፊሪ። ኣብ ግዜ ቆጸራ ምስ ሓራ በርገር ኣይትኣዝዝ። ኣብ ግዜ ቆጸራ ምስ ጓል በርገር ኣይትኣዝዙ። ንምንታይ? ኣብቲ ግዜ ቆጸራ ትገብርዎ ምስታ ጓል እንታይ ክኸውን ኣለዎ? ሃምበርገር ኣይትኣዝዝ። ሃምበርገር ኣዝዩ ባይ ዘ ወይ መምህር ሮቤል ካብቶም ዝፈትዎ፣ ኣብ ዩቲዩብ ካብቶም ዝፈትዎን ዝከታተሎን ሓደ እዩ። ኢስካ ቢግ ማክ ኢልካ ይብላዕን እዩ። ሻሂ ዲኻ ክትእዝዝ፣ ኬክ ዲኻ፣ እንታይ ክኸውን ኣለዎ? ሃምበርገር ኣይትኣዝዝ። ሃምበርገር ኣዚዝካ ቢግ ማክ ኢልካ ይብላዕን እዩ። ሻሂ ዲኻ ክትእዝዝ፣ ኬክ ዲኻ ክትእዝዝ፣ ካፕቺኖ፣ ዋላ ጠሚኻ እንተውዒልካ በሊዕካ ምጻእ ናብኡ። ምኽንያቱ ምትዕዛብ ክመጽእ እዩ ኣሕዋተየ። ከይትዕዘቡ እቱም በላዕቲ ከይትበሃሉ። ያ፣ ጽብቕቲ ምኽሪ እያ እዚኣ። ኣነ ሕጂ ብንግህኡ ነደይ ደዊለላ፣ ሄይ ማም፣ ኣነ ክልተ ወርሒ ፔረደይ ኣይመፀን፣ ሕክምና ከይደ፣ እሶም ከዓ ጥንሲ ኣለኪ ኢሎምኒ ኢለያ። እሳ ከዓ እውይ ኣነ ብጓልኪ ኣለኺ ኢለ እናተመካሕኹ ኢላትኒ። ዋ፣ ኣነ ኣይተረድኣንን። ሕጅስ ብጓለይ እንድየ ዘለኹ፣ ጓል እንድያ ትጠንስ። ኣነ ብጓለይ ዘለኹ፣ ጓል እየ። ሓቂ እንታይ ትሽግር? ጓል እያ ዘላ። ብጓለይ ጓል እያ እንድየ ዘላ፣ ዘለኹ፣ ኣይተቐየረትን። ጓል እንድያ ትጠንስ። ኣነ ብጓለይ ዘለኹ፣ ጓል እየ። ኣረድዋ፣ ባዕልኹም ኣረድዋ፣ ስድራ ባዕልኹም ኣረድዋ። ብቐዳማይ ሕጂ ኣብዚኣ እዮም 5,000 ተቐፂዖም ኣፎም ዘይከደኑ። ኣብዚኣ። 5,000 ሰሚዓ ኣፋ ዓፅያቶ ማዘር። ሰላማት፣ ስምዑኒ ኣለኹም? ያ። ደሓን ደለኹም? ጽቡቕ፣ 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 ጽቡቕ። ኦኬ። ሕጂ ኣነ ሸዊት በሃል፣ ጓል ሓቦየ። ኦኬ። ኣብዚ ዓዲ ተወሊደ፣ ኣብዚ ዓበየ። ስለዚ ናተይ ትግርኛ ቁሩብ ስብርባር እዩ። You know፣ ከምዚ ትግሊሽ፣ ትግሊሽ እዮም ዝብልዎ። ትግሊሽ ክገልጸልኩም እየ። ኦኬ ዶ? ሓራይ ዶ? ኦኬ። ጽቡቕ እንታይ ሽሙ፣ ጽቡቕ ዕላል ጀሚርና፣ ጸወታ። ሽዑ ቆልዓ ነይረ፣ ጓል 8፣ 7 ዓመት እየ ነይረ። So፣ ቆልዓ እየ ነይረ። ባሊና፣ ሓንደ፣ ገለገለ ኢና ንጻወት ነይርና ኣብቲ፣ ኣብ ማይ ተመናይ ኮነተይ። ተረዲኹምኒ? ኣብቲ ጽርግያ፣ ኣብ ቆልዑት ነይርና። ኦኬ? So፣ በቃ ከምዚ ንዓይ ዝመስል መሰታይ ገለ ቆልዓ ስለ ዘምፂኦምኒ ማራ ተሓጒሰ፣ ደስታ ተሰሚዑኒ። ምኽንያቱስ ሓፍተይ ረኺበ ኢለ። ኦኬ? ብሓጎስን ብስኒትን ብፍቕርን ንቀራረቦም፣ ከም ሓደ ስድራ ቤት ንኹን። So, I'm so happy. I'm so happy that you guys made it. You guys became the first wedding እንዳ ተድላ፣ እንዳ ሓጎስ ባንድ። ንሳዕስዕ ባ፣ ንጻወተና ባ። እስክትሽም እዝም፣ እስክትሽም እዝም፣ እስክትሽም እዝም ዶ ንኸውን? እወይ! ኣሃ፣ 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 ኣሃ። ኦኬ፣ ወዴ፣ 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 በቃ፣ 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 በቃ። ኮንፊደንስ ሙሉእ። ክብሪ ናይ ጓል ወይ ወዲ እንታይ እዩ ትብሊ? ክብሪ ናይ ወዲ ጅቡ እየ ዝብሎ። ምንግዜም ጅቡኡ ሙሉእ ተኮይኑ ወዲ ክቡር እዩ። ገባር ጻዕዳ ሓው ተስፋይ። ጓልንካ ድንግልና ይብሉ እዮም። ድንግልና ዘይኮነ ኣተሓሳስባ እዩ። በስመ ኣብ። ምክንያቱ ድንግልና ምንም እንትን ዝኾነ መሲለ ይስምዓንን እዩ። እግዚኦ፣ እግዚኦ። ኣተሓሳስባ ተሊእዋ ዝኾነት ትኹን ጓል ኣንስተይቲ ክብርቲ እያ። ያኒ እዚኣስ ቀልጢፋ ኣብዚ ሓንጎል ወዲ ኸ እንታይ ኢላቶ ጅቡ? ኣትያ። ክብሪ ናይ ወዲ። ኮመንት ኣይንህብን፣ ኣብዚ ኮመንት ክህብ ኣይትጸበዩኒ። ጓል ምኽባር። ካብ ኣካላትኪ እንታይ ይፈትወልኪ? ድምፂ ውስኽ ኣቢልኪ። እሺ፣ ዓይነይ፣ ኣፍንጫ። ዓይነይ፣ ኣፍንጫ። ኦኬ፣ እስከ ኣፍንጫኻ እንተመልከት ከርእየና። ኣፍንጫ ርብዒቲ፣ ኣፍንጫ ርብዒቲ። ኣታ እንታይ ገበርናኩም ኣታ እባ። ከምዚ ዓይነት ኤዲት ዘይትገርፉ ኢኹም። ታረቀ እዩ ዘሎ ደራፋይ። ክሳብ ሕጂ ይረኣኹዎን ጸኒሐ። እቲኦም ከልኪሎምና እንድዮም ብድሕሪት ዘሎ ዝዓበየ ነገር ከይረኣናዮ። ኣብ መወዳእታ እስኪ ሕጽር ሕጽር ዝበላ ዜናታት ከስምዓኩም። እታ ቀዳመይቲ ኣብ ኣባይ ቲቪ ወይ ከዓ ኣብ ኣባይ ዜና ዝመጸት እያ። ንሳ ከዓኒ ብዛዕባ ኤርትራን ኢትዮጵያን ዝምልከት ዝወጽእ ዜና እዩ ማለት እዩ። ወይ ከዓ ኣብ ሚኒስትሪ ጉዳያት ወጻኢ ናይ ኢትዮጵያ ዝተገልጸ እዩ። እዛ ዜና ከስምዓኩም። ኢትዮጵያ ከኤርትራ ጋር ያላት ወቅታዊ ግንኙነት ሰላማዊ ነው ሲሉ የውጭ ጉዳይ ሚኒስቴር ቃል አቀባይ ገለጹ። ስለዚ እቲ ርእስቲ እንታይ እዩ? ኤርትራን ኢትዮጵያን ኣብዚ ሕጂ እዋን ወይ ከዓ ኢትዮጵያ ምስ ኤርትራ ዘለዋ ርክብ ሰላማዊ ምዃኑ ወይ ከዓ ሰላም ከም ዘላ እዩ ሚኒስትሪ ጉዳያት ወጻኢ ናይ ኢትዮጵያ ዝገልጽ ዘሎ። የአዲስ አበባና የአስመራ ግንኙነት በነበረበት ሁኔታ እንደቀጠለ ነው ያሉት ቃል አቀባይ አምባሳደር ነቢያት ናይ ኣስመራን ኣዲስ ኣበባን ርክብ ከምቲ ቅድሚ ሕጂ ዝነበሮ ከምኡ እዩ ዝቕጽል ዘሎ ኢሉ። ጌታቸው ሁለቱ ሀገራት መልካም ጉርብትናና ወዳጅነት አላቸው ሲሉ ወደ ኤርትራ ሲደረግ የቆየው መደበኛ የስልክ አገልግሎት ስለመቋረጡ ለቀረበላቸው ጥያቄ ይህንን ምላሽ መስጠታቸውን ዶቼ ቬሌ ዘግቧል። ቃል አቀባዩ ይህ ስለዚ እዚ ዝመለሰሉ ወይ ከዓ እዚ መልሲ ዝመለሰ ብዛዕባ ናይ ኤርትራን ኢትዮጵያን መስመር ናይ ቴሌፎን ብምቁራፁ ወይ ከዓ ብኡ ምኽንያት ብምግባር እዮም ሕቶ ሓቲቶምዎም ማለት እዩ። ስለዚ ሰላም ከም ዘሎ ከዓ መሊሱሎም። ይህንን ይበል እንጂ የቀጠናውን ጉዳይ የሚተነትኑ ባለሙያዎች በሁለቱ ሀገራት መካከል ግንኙነቱ እንደ ቀድሞ እንዳልሆነ ያስረዳሉ። በቅርቡም የኢትዮጵያ አየር መንገድ ወደ ኤርትራ ያደርግ የነበረውን በረራ ያቋረጠ ሲሆን ከሰሞኑም የሁለቱ ሀገራት መደበኛ የስልክ አገልግሎት ስለመቋረጡም እየተነገረ ይገኛል። ይህንን በተመለከተ ጥያቄ የቀረበላቸው አምባሳደር ነቢያት ጌታቸው ሁለቱ ሀገራት አሁንም መልካም ጉርብትናና ወዳጅነት እንዳላቸው ከመግለጽ በቀር ስለ ጉዳዩ ምንም ሳይሉ አልፈዋል። ስለዚ ዝተሓተትዎ ምኽንያት ኣብዚ ቀረባ እዋን ከም ዝበልኩኹም ናይ ቴሌፎን ምቁራፅ ምኽንያት ምግባር እዮም ሓቲቶምዎም። ስለዚ ክልቲአን ሃገራት ሰላም ከም ዘለዋ ወይ ከዓ እቲ ርክብ ክልቲአን ሃገራት ሰላም ከም ዘሎ ገሊፆም ጥራይ እዮም ሓሊፎምዎ። ስለምንታይ ተቋሪፁ ወይ ከዓ ተቋሪፁ ድዩ ተቋረፀን ዝብል መልሲ ይሃበን ማለት እዩ። ስለዚ እዚኣ ትመስል እታ ዜና ብዛዕባ ኤርትራን ኢትዮጵያን ዝምልከት ዝወፀት ሓበሬታ ኣብ ኣባይ ቲቪ ማለት እዩ። ካልእ ከዓ ከም መዘናግዒ he lost Mister Ugly competition ይብል ኣሎ። እዚኣ ከዓ ፋኒ ዝኾነ ዜና እያ። እዚ ትሪእዎም ዘለኹም ሰባት ወይ ከዓ I want to thank God. እዞም ትሪእዎም ዘለኹም ተወዳደርቲ ኣብ ናይ ዝኸፍኡ ብፅባቐ ትወዳደር እንዲኻ፣ ኣብዚ ከዓ ምኽፋእ ከዓ ተወዳዲሮም እዞም ትሪእዎም ዘለኹም። ስለዚ he lost Mister Ugly competition እዚ ትሪእዎ ዘለኹም ስለ ዝተረፈ እዩ፣ ወይ ከዓ ኣብዚ ናይ ሚስተር ኣግሊ ውድድር ተሪፉ ማለት እዩ። ኦልሬዲ እቲ ዝኸፍአ ክበሃል ኣይከኣለን። ሓደ ቻምፒዮን ዝተባህለ ከዓ ክርእየኩም። For winning this title, and to thank also the judges for recognizing me as the winner. እዞም ትሪእዎም ዘለኹም ተወዳደርቲ እዮም፣ ሚስተር ኣግሊ ተወዳደርቲ እዮም። እቲ ዝኸፍአ ንክበሃሉ ዝወዳደሩ ዘለዉ እዮም። Last time I came fourth and got nothing. እዚ ትሪእዎ ዘለኹም ኣስናኑ ወዲኡ ካልእ ካልእ ብዙሕ ነገር። ስለዚ እቲ ዝኸፍአ ተባሂሉ ዘሎ እዚ እዩ። And today, I thank God, my creator. Kubva kwamazino emunhu anokunzi ugly. If you are missing front teeth, it does not make you ugly. You need natural ugliness from birth. ኣስናንካ ባዕልኻ ኣግሪፍካዮ ወይ ኣስናንካ እንድሕር ጎሪፉ ማለት ሲ ክፉእ ማለት ኣይኮንካን። ስለዚ ምኽፋእ ትዕድልቲ እዩ። ስለዚ እቲ ትዕድልቲ ከዓ ንሱ ከም ዝወነነ እዩ ዝዛረብ ዘሎ ዝሕተት ዘሎ። I did not lose, and I am still number one. ናምበር ዋን እቲ ዝኸፍአ እኮ ኣነ እየ ይብል ኣሎ። We need to redo the whole thing. እዚ እቲ ናምበር ዋን ዝኸፍአ ተባሂሉ ዘሎ ሓቂ እዩ። ስንኻ ምጉዳል እቲ ዝኸፍአ ኣይብለካን እዩ። ተፈጥሮ ዝኸፍአ ክትኮን ኣለካ፣ ከምቲ ወዲ ዝበላ። ኤኒዌይስ፣ ኣብ ኣፍሪቃ ዘይተገብረ የለን፣ ዘይተነግረ እምበር ዘይተገብረ የለን። እዚ ከማኒ ግዜ ዝወሰደ እዩ እዚ ውድድር እዚ ማለት እዩ። ስለዚ ጋይስ፣ ናይ ሎማዓንቲ ቪድዮ ዝመስል ነይሩ። ሓደሽቲ ሽሕር ኮንኩም ሳብስክራይብ ኣይትረስዑ፣ ላይክ ኣይትረስዑ። በዚ ኣጋጣሚ ከዓ ሓደ ነገር ክነግረኩም ዝደሊ፣ ኣብዛ ሊንክ ኣብ ታሕቲ ክገድፈልኩም እየ። ብዛዕባ ዩቲዩብ፣ ብዛዕባ ዝተፈላለዩ ዓይነት ትምህርትታት፣ ብሓፈሻ ብዛዕባ ቴክኖሎጂ ዝምልከት ብዙሕ ትምህርትታት ከቕርበልኩም እየ ኣብ ሓንቲ ንበይና ቻነል ማለት እዩ። ስለዚ ኣብዛ ቻነል ኣቲኹም ሳብስክራይብ ምግባር ኣብኡ ዝመፅእ ቪድዮታት ክከታተሉ በዚ ኣጋጣሚ ይዕድመኩም ማለት እዩ። እታ ቻነል ኣብዚ ታሕቲ ኣላ ወይ ከዓ ኣብዚ ትርእይዋ ዘለኹም ኣላ ማለት እዩ። ስለዚ ከይድኩም ሳብስክራይብ ግበሩ፣ እቲ ቪድዮ ከዓኒ ረእይዎ ማለት እዩ። ስለዚ ጋይስ፣ ናይ ሎማዓንቲ ቪድዮ ዝመስል ነይሩ። ሳብ ኔክስት መደብ ንራኸብ። ሰላም።